كما يتصنحوا كبرات تقطازلتي قداموت ميديا نساعة زدالنا لكم زينا تحتجنا قريبنا لنا كتكتاتلونا عدمنا ايو بكندنا تساتم كنفلمينا كدميوغنا نيشانلنا لايك سبسكرايبن شيرنا قبلكم مسانا تصنحون اللعبهم أبي كباب حمورا زركبول على حموشيشه تداوينهم زنبور تغارو نابزي تفلت أبوتا يوسدو كمزلو زبزحن حبريتها عملكيتهم مجبن مدحانيتن بهزوز ناب تግራይ كأتو وانا دايركتور ود ጥዕና ዓለም ዶክተር ቴድሮስ አድሓኖም ሓቢሮም ኣብ ናይሮቢ ዝካየድ ልዝብ ሰላም ትግራይን ኢትዮጵያን ክሳብ ጽባሕ ዓርቢ ከም ዝቀጸለ ተገሊጹ ኣዘዝ ሰራዊት ኤርትራ ካብ ትግራይ ከይወጹ መራሒ ስርዓት ህግደፍ ኢሳያስ አፈወርቂ ትእዛዝ ምትሕልላፉ ተሓቢሩ ኡጋንዳ ኣብ ኮንጎ ዝርከቡ ዕጡቃት ንምድምሳስ ናይ ነፈርቲ ደብዳብ ኣካይዳ ተባሂሉ እናብ ዝርዝሮም ክንሰግር أبي كباب حمرا زركبول على حموشيشه تداوينهم زنبورو تغارو نابزيت فلت أبوتا يوسدو كم زلوز بزحن حبريتها أملاقيتو أتوم أبي كبيد سقاين زحلف خلت عمتات بسنك تغارو مخانم تراي أب حمرا أدباي راويان انت أسيروم زنبورو تغارو وغنات زاقيد دحريتو ورس معب مكينات إنهم نابزيت فلت أبوتا يوسدوهم كم زلوين مفلات تخايل زلام دم تغارو ستيو تغارو غفيعو زي تصقب تسفحفحي حيلم حرام نمسفحف حمريتن ورارن زلو كتور بهاجي كسمر ابز حلفو كلتا عامتات ابلل تغارو بفلاي ابلل نبرت معراب تግራይ ጽንተ ተፈጽሙ ይርከብ ሕጂ ድማ ነቶም ካብ መርሸንትን ካብ ስደት ሱዳን ዝተረፉ ኣሲሩ ዘሳቀም ዝነበረ ላሊ 5000 ተጋሩ እንተስ ንምርሻን እንተስ ናብ ትግራይ ንምስዳድ ናብ ዘይተፈለጠ ቦታ በመኪና ካብ ተኣሲሮም ዝነበሩ ቦታ ይግዕዞም ምህላው እዩ ተገሊጹም مجبن مدحانيتن بهزوز ناب تግራይ كأتو وانا دايركتور ود ጥዕና ዓለም ዶክተር ቴድሮስ አድሓኖም ጸዊዖም ስምምዕነት ምቁራጽ ተጻብኦ ካብ ተፈጸመ ናብ ትግራይ ህዙዝ ረድኤት መድሓኒትን ምግብን ከኣትለዎ ክብልዮም ተዛሪቦም ዶክተር ቴድሮስ አድሓኖም ድሕረት ስምምዕነት ናብ ትግራይ ዝኾነ ዓይነ ሰብኣዊ ረድኤት ከምዚ ኣተወ ዝገለጹ ቶም ዳይሬክተር ስለዝኾነ ድማ ወሓዘ መድሓኒትን ምግብን ከኣቱ ክፍቀድ ኣለዎ ክብልዮም ጻውዒ ተቕሪቦም ዘለው ጸብጻባት ከም ዘመላኽትዎ ኣብ ትግራይ ይቕጽል ብዘሎ ዕጽዋን ክባን ሚልዮናት ሰባት ንጥሜትን ዓጸቡን ተሳቲሖም ይርከቡ ወርት ሓይልታት ኢትዮጵያን ኤርትራን ድማ ናብተን ዝኣተውዎን ከባብታት ትግራይ እውን ከበድቲ ግፍዕታት ይፍጽሙ ከም ዘለውን ዝረኸቡ ሓፍትን ጥሪትን ሲቪልያን ድማ እናወሰዱን ዘይከኣልዎ ድማ ናዕነውን ከም ዝርከቡ እናተገለጸ ዝርከብ ኣብ ናይሮቢ ዝካየድ ልዝብ ሰላም ትግራይን ኢትዮጵያን ክሳብ ዓርቢ ከም ዝቐጸለ ተሓቢሩ عزز سراوت مكلخال تግራይን ኢትዮጵያን ኣብ ናይሮቢ የካይድዎ ዘለው ዝርብ ንሳልሳይ መዓልቱ ቀጥሉ ከም ዘሎ ሚኒስትር ጉዳያት ወጻኢ ኢትዮጵያ አፍሊጡ ነይሩ ብሶን ዝተጀመረ ልዝብ ብዕውት አገባቢ ካይዳሎ ዝበለ ወሃብ ቃል ሚኒስትር ጉዳያት ወጻኢ ኢትዮጵያ አምባሳደር መለስ ዓለም ትዝርብ ሎሚ ወይ ጽባሕ ክዛዘሚ ኢሉ ትማሊ ዋላ ኳን ተገለጸም ይኹን እምበር ገለ ዲፕሎማሲያዊ ፍልፍላት እትልዝብ ክሳብ ዓርቢ ከም ዝጸንሖም ገሊጾም ዘለው አምባሳደር መለስ ዓለም ኣብ ዝሃብዎ መግለጺ ዝተፈላልያ ሃገራትን ዓለም ለኸ ትካላትን እትስምዕ ሰላም ግብራዊ ክኸውንን ኣብ ዳግመ ምጥያስን ዳግመ ህንጸትን ሓገዝ ከም ዝገብሩን ኣብ ምግላጽ ይርከቡ ክብል ገሊጹ ይኹን እምበር መንግስቲ ኢትዮጵያ ካብ ለገስቲ ሃገራት ዝመጸ ሰብኣዊ ሓገዝ ናብ ትግራይ ከይኣቱ ምኽልካል እዩ ውድብ ሕብራት መንግስታት ኣፍሊጡ ዘሎም እዚ ድማ መንግስቲ አብይ አሕመድ ሕጅውን ክሳብ ክንደየናይ ኣሽካዕላሊ ጸወት ከም ዘሎ ዘመላኽት ይክብሉ ገለ ወሃብቲ ርእይቶ ይዛረቡ ቅድም ክብል ምስተዛቲት ወገናት ሓቢርና ምስራሕና ክንቅጽሊና ዝበሉ ወሃብ ቃል ሚኒስትር ጉዳያት ወጻኢ አሜሪካ ኔድ ፕራይስ ድማ ቀጻሊ ግብራውነት እትስምዕ ወሳኒ ይክብሉ ምግላጾም ይዝከር እቲ ኣብ ኬንያ ዝካየድ ዘሎ ዘተ ሰላም ክልቲኦም ተጻባእቱ ወገናት ትማሊ ምሸት ክዛዘሚዩ ክብላ ገለ ዓለም ለኻውያን ሚድያታት ጸብጺበን ነይረን ይኹን እምበር ቅድም ክብል ኣብ ዘርግሓናዮ ዜና ከም ዝሓበርናዮ ዋና ኣዛዝ ሰራዊት ትግራይ ወዲ ወረደን ብዛዕባ ኣገባብ ፈታታሕ ዕጥቂ ትግራይ ንዝሃቦ መልሲ ስዒቡ ከምኡውን ዛዕባ ምእታው ሰብኣዊ ሓገዝን ምጅማር መሰረታዊ ኣገልግሎታትን ብዝምልከት ኣብ ምትእምማን ምብጻሕ እቲ ዘተ ክሳብ ጽባሕ ዓርቢ ምንውሑ እዩ ተገሊጹ ብላዕላዊነት ዘተ ሰላም ክልቲኦም ወገናት ዝመርሕ ዘሎ ሕብረት ኣፍሪካ ብዛዕባ ዝበጽሕዎ ደረጃ ክሳብ ሕጂ ከም ዘይገለጸ ድማ ዝፍለጥ እዩ ይኹን እምበር ኣብ ኬንያ ዑደት ዝገብሩ ዘለው ፕሬዚዳንት ደቡብ ኣፍሪካ ሲሪል ራማፎዛን ፕሬዚዳንት ኬንያ ዊልያም ሩቶን መንግስቲ ትግራይን ኢትዮጵያን ኣብ ፕሪቶሪያ ዝገበርዎ ስምምዕ ሙሉእ ብሙሉእ ከተግብሩ ከም ዝግባኦም ኣተሓሳሲቦም ዘለው عزز سراويت إرترا كاب تግራይ ከይወጹ መራሒ ስርዓት ስግደፍ ኢሳያስ አፈወርቂ ትእዛዝ ምትሕልላፉ ተገሊጹ
መንግስት ትግራይን ኢትዮጵያን ኣብ ፕሪቶሪያ ስምዕ ምፍራሞም ኣዝዮም ከም ዝሓረቁ ዝተነገረሎም መራሕቲ ሻዕብያን ክልል ኣምሓራን ዛጊዲውን እቲ ስምዕ ናብ ተግባር ከይቅየር ዝኽኣልዎ ኩሉ ሽርሕታት ምክያድ ቀፂሎም ኣለዉ ተባሂሉ በዚ ስርዓት ኢሳያስ ምስ አብይ አሕመድ ኣብ ከቢድ ቅርሕን ተኣትዮም ከም ዘለዉ ዝተሓበረ ኮይኑ ኣዘ ሰራዊት ኤርትራ ካብ ትግራይ ንኸይወፁውን ኣብ ቦጎንፅ ዝኾነ ኢሳያስ ኣፈወርቂ ትእዛዝ ምትሕልላፍ እዩ ተፈሊጡ ገባቲ ተስፋፊ ሓይሊ ኣምሓራ ንምዕራብ ትግራይን ራያን ከይውሰዶ ብምስጋእ ስርዓት ትግደፍ ድማ ምዕራብ ትግራይን ካልኦት እንተደቂቐ በይነይ እንተተሪፈን ሰራዊት ትግራይ ኣይምሕርንን ካብ ዝብል ስጋት ዝነቐለም ነቲ ስምዕ ሰላም ምፍራስ ክልቲኦም ሸሪኾም ኣለዉ ምዝ ተኣሳሲሩ ወታደራት ኢትዮጵያ ጽዕነን ካብ ውሽጢ ኤርትራ ተበጊሰን ዝምለሳ ዝነበረ ኣውቶቡሳት ኣብ ተሰነይ ብሰራዊት ኤርትራ ተዓጊተን ኣለዋ ክትብል ፕሮፌሰር ዓለምለኻዊ ዝምድናታት ዩኒቨርሲቲ ቲልበርግ መርያን ቫን ሬሰን ገሊጻ ናይዚ ሓደ ኣካል ዝኾነ ስርዓት ትግደፍ ነቲ ስምዕ ሰላም ንምትዕንቃፍ ብወገን ተሰነይ ብሑመራ ገይሮም ናብ ኢትዮጵያ ዝምለሱ ዝነበሩ ሰራዊት አብይ አሕመድ ከም ዝዓገተን ከይወፁ ከም ዝኸልከለን በዝውን ኣብ መንጎም ሓያል ባእሲ ከም ዝተወልዐን እውን ዝረኸብናይ ሓበሬታ ኣመላኺቱሎም ብኻሊእ ዜና ድማ ሰራዊት ኤርትራ ብልዕሊ 700 መኻይን ንብረት ትግራይ ጽዕኑ ናብ ኤርትራ ክወስድ ኣብ ደቡብ ትግራይ ኤርትራን ከም ዝተሓዘ እናተገለጸ እዩ ብዙሓት ኣውቶቡሳት ገጂፍ ሓይሊ ሰራዊት ኢትዮጵያን ዝሓዛ ክኾና ከም ዝኽእላ ዝገለጸት እታ ፕሮፌሰር ኣብ ከባብታት ተሰነይ ናብ ኢትዮጵያ ሃብ ምምላስ እንዳሃለዋ ብህግደፍ ተታሒዘን ኣለዋ ክትብል እውን ፕሮፌሰር ቫን ሬሰን ኣፍሊጣላ በዝሕተን ኣውቶቡሳት ኣስታት 70 ከም ዝኾና ዝሓበረት ፕሮፌሰር መርያም ዝቆሰሉ ወታደራት ዝርከቡ ወታደራት ኢትዮጵያ ኣብ ተሰነይ ብስርዓት ትግደፍ ከም ዝተዓገቱ እውን ሓበሬታ ከም ዝበፅሐ ገሊጻ ንሳ ከም ዝበለቶ እቶም ብስርዓት ትግደፍ ተዓጊቶም ዘለዉ ወታደራት ኢትዮጵያ ነቲ ኣብ መንጎ ትግራይን ኢትዮጵያን ዝተፈጸመ ስምዕነት ሰላም ንምትዕንቃፍ ዝዓለመ ክኸውን ይኽእል እዩ ክትብል እውን ኣሚታ ገበነኛ ስርዓት ኤርትራ እቲ ዝተፈጸመ ስምዕነት ሰላም ፕሪቶሪያ ኣነ ሃንዲሰዮ እኳ ዝብል ዘሎ እንትኾነ ብግብሪ ግን እቲ ስምዕነት ሰላም ኣብ ልዕሊ ዝተወጠነ ሽርሒ እዩ ዝብል ፕሮፓጋንዳ ክነዝሕ ጀሚሩ ኣሎ ልኡኽ ዘተ ሰላም ሬድዋን ሁሴን ቅድሚ መዓልታት እቲ ኣብ መንጎ መንግስቲ ትግራይን ኢትዮጵያን ዝተፈረመ ስምዕነት ካብ ውሽጢ ዘይኮነ ካብ ደገ ዕንቅፋት ገጥሞ ይኽእል እዩ ኢሉ ነይሩ እዩ በቲ ካልእ ገጽ ድማ መንግስቲ ኤርትራ ድሕሪ እቲ ስምዕነት ምስ ተስፋሕፍሓት ሓይልታት ኣምሓራ ብሓባር ኮይኑ እቲ ስምዕነት ከይፍጸም ከም ዝሰርሕ ብግልፂ እናገለጸ እዩ ዘሎ ሓይልታት ኣምሓራ ራያን ወልቃይትን ክትስኡን ኢኹም እናበለ ዝጉስጉስ ዘሎ መንግስቲ ኤርትራ በቲ ካልእ ገጽ ድማ ኣብ ልዕሊ ኤርትራ መጥቃዕትን ምኽፋዝ ዝተወጠነ ስምዕነት ዝብሎ ዘሎ ኮይኑ ጽንሒሉ ድማ ነቲ ስምዕነት ኣነ ሃንዲሰዮ ዝብሉ ጨብረቕረቓት የስምዕ ከም ዘለውን ዝፍለጥ እዩ ዩጋንዳ ኣብ ኮንጎ ዝርከቡ ዕጡቃት ንምድምሳስ ናይ ነፈርቲ ደብዳብ ኣካይዳ ተባሂሉ ሓይሊ ኣየር ዩጋንዳ ኣብ ዲሞክራሲያዊት ሪፐብሊክ ኮንጎ ዝርከቡ ዕጡቃት ንምድምሳስ ደብዳብ ከም ዘካየደ ፕሬዝዳንት ዮዌሪ ሙሴቬኒ ገሊጹ እቲ ደጀን ኪዳን ዲሞክራሲያውያን ሓይልታት ንዝተባሃለ ዕጡቕ ንምድምሳስ ዕላማ ዝገበረ እዩ ዝተባሃለ ደብዳብ ኣብ ውሽጢ ላዕላዊት መሬት ኮንጎ ንኽካየድ መንግስቲ እቲ ሃገር ከም ዘፍቀደሎም እዩ እቲ ፕሬዝዳንት ብመንገዲ ትዊተር ሓቢሩ እቲ ኣብዚ ሳለስተ እዚ ዝተኻየደ ደብዳብ ኣብ ሰብ ዝበፅሐ ጉድኣት ይኹን ዝዓኖ ንብረት ኣይተሓበረን ዩጋንዳን ዲሞክራሲያዊት ሪፐብሊክ ኮንጎን ኣብ መወዳእታ 2021 ነቋፅራ ፈረንጂ ነቲ ዕጡቕ ሓይሊ ንምህዳን ሓበራዊ ወፍሪ ከም ዝጀመራ ዝፍለጥ እዩ ነቲ ኣብ ምብራቕ ኮንጎ ከባቢ ኪቡ ደጂኑ ከም ዝነበረ ዝነገረሉ ኪዳን ዲሞክራሲያውያን ሓይልታት ወይ ADF ንምድምሳስ ሰራዊት ዩጋንዳ ደቡብ ሰጊሩ መጥቃዕቲ የካይድ ከም ዘሎ ተሓቢሩ መንግስቲ ዩጋንዳ ነቲ ካብ 1990 ቋፅራ ፈረንጂ ትሒዙ ዝንቀሳቐስ ዘሎ ዕጡቕ ሓይሊ እስላማዊ ሽበራዊ ጉጅለ ክብል እዩ ዝገልጾም እቲ ጉጅለ ኣብ ፈለማ ኣብ ምዕራብ ዩጋንዳ ይንቀሳቐስ እኳ እንተነበረ ድሒሩ ምስቲ ኣብ ምብራቕ ኮንጎ ከባብታት ኪቡ ዝተፈጠረ ናይ ጸጥታ ምፍራስ ደጀኑ ናብቲ ሃገር ከም ዘገዓዘ ሰነዳት ታሪኽ የመልክቱም ባርከስ ክቡራት ተኸታተልቲ ቀዳሞት ሚድያ ነሳዕ ዘዳልናልኩም ዜናታት ነዚኦም ይመስሉ ነይሮም ስለተመክታልኩም ኣዚና ንመስግን ብኻልኦት መልስና ክሳብ ንራኸብ ሰላም ንዓኹም